بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ከመይ ሓዲርኩም? ከመይ ትኾኑ? إن شاء الله بخير. صباح الخير، صباح الفل، صباح الورد والياسمين، صباح الأمل، صباح الحب، صباح كل شيء. ብዓረብኛ ሰባሕ ክትብል ከለኻ ብዛዕባ ኩሉ እዩ። ከመይ ሓዲርኩም ጥራይ ዘይኮነ፣ ናይ ኩሉ ከመይ ሓዲርኩም፣ ናይ ሰላም ምሕዳር፣ ናይ ፍቕሪ ምሕዳር፣ ናይ ፍዮሪ ምሕዳር ዝበሃል ኢለ ክጅምረልኩም ይደሊ። ስጋብ ትኣትዉ ከዓ ሸር በሉለይ እሞ እዚኣ ግጥሚ እዚኣ ከስምዓኩም እየ። ሓንቲ ካብተን መናእሰይ ደቅና ዋዕሮታት ዝኾና፣ ተጋሩ ኣክቲቫት ዝኾነት፣ መን እያ ሽማ? ምፅላል እያ ሽማ፣ ምፅላል ኣበራ ከምዚ ትመስል። ንፍዕቲ ብጣዕሚ እያ፣ ጎበዝ እያ። ድምፃ፣ እቲ ግጥማ ከስምዓኩም እየ። ሰላም ክቡራት ኣሕዋተይ፣ ኣብ መላእ ዓለም እትነብሩ ተጋሩ ፈተውቲ። እስኪ ምዃን ድምፂ ከዓ ትሕቲ በዚኣ ክገብራ ፅንሑ ሓንሳእ ይትለይ። ኦኬ። ሰላም ዲኹም? ደሓን ዲኹም? ኣብሽሩ፣ ኣብሽሩ፣ ኣብሽሩ። ደቂ ትግራይ ኣለዋ። እንታይ እየ ፅሒፈ ዘለኹ? ደቃ ኢለ ፅሒፈ ዘለኹ። ብዓረቢ ትግራይ لديها أبناء፣ ደቃ ኣለዋ። ዋና ኣለዋ ትግራይ፣ ዋና ኣለዋ ዝብል እዩ። እና ኣብሽሩ፣ ተባሸሩ ክብለኩም ደልየ። ኣይሰርሐትን። ኦኬ። ኦኬ፣ ሕጂ ሰሪሐ ኣሎ። ይኹንኩም። ሰላም ሰላም ክቡራት ኣሕዋተይ፣ ኣብ መላእ ዓለም እትነብሩ ተጋሩ ፈተውቲ ተጋሩ ዝኾንኩም በብዘለኹምዎ ሰሰናዩ ይምነየልኩም። ከምቲ ልሙድ ግጥሚ ሒዘልኩም መፂአ ኣለኹ። ከም ትፈትዎ ከዓ ስማዕ ደሎ ተስፋ ፅቡቕ። ይገብር። ናይ ግጥመይ ርእስታ ዓደይ ትግራይ ትብል። ዓደይ ትግራይ እያ ትብል። ዓደይ ትግራይ። ትግራይ ዓደይ ጉራምራ ከብዳ፣ ቃልኣብን የማነን ሓዊሳ ወሊዳ፣ ሓደ ወዳ እሙን ሓደ ወዳ ባንዳ፣ ክትዛረቦ ፀገም ሕማም ኮይኑ ዕዳ። እዞም ኣባ መብረ ጉራምራ ከብዶም፣ ካሳ ምዝልላይ ሓዊሶም ወሊዶም፣ ፍፁም ኣፈላላይ ሓደ ኮይኑ ደሞም፣ ጣዔል ጠሚምዋ ትበከላ ዓዶም። ሕቶ ንየማነ ነዞም ፌክ ፈንቅላት፣ ኮይኑኩም ድዩ ግን ረሲዕኩሞ ዝሞት? ነየናይ ዓለም እዩ እዚ ኩሉ ጥልመት? ንገዛእ ህዝብኹም ትኾንዎ ቁርፀት። ኣንታ እታ ከብድኹም ጣይታ እንድዩ ዝኣኽላ፣ ንትግራይ ክትከድዕ ከመይ ኢላ ክኢላ? ፀላኢ ፀላኢ ንኹሉ ትኽእሎ፣ ከም ሓውካ ጥልመት ግን ዝሕምም እንታይ ኣሎ? ከም ሓውካ ጥልመት ዝሕምም እንታይ ኣሎ? በገዛ ዝደምካ በገዛ ዓፅምኻ፣ ንዝብኢ ጉሒላ ኣሕሊፉ እንትበካ፣ ብጣዕሚ ይቆርፅ መዓንጣ ከብድኻ፣ ብጣዕሚ ይቆርፅ መዓንጣ ከብድኻ። ግዜ መስታወት እዩ ብዙሕ ኣርእዩና፣ ሰብናን ፀላኢናን ክንፈሊ ገይሩና፣ ነፂርናዮ ኣለና ከዳዕና ጅግና። መሲልዎም እምበር ዝኳሻሓላ ኣሎ፣ ንኽብራ ዝመነነ ህይወቱ ንኽህብ ካብ ልቡ ዝኣመነ፣ ልሳን ዝኾነላ ዲጂታል ወያነ፣ ልሳን ዝኾነላ ዲጂታል ወያነ። ወይልኡ ንኸዳዕ ወይልኡ ጠላማይ፣ ምውፃእ ኣይቐርን ናይ ዓድና ፀሓይ፣ ብሓቂ ክትውለድ እያ ሃገር ኮይና ትግራይ፣ ብሓቂ ክትውለድ እያ ሃገር ኮይና ትግራይ። ትግራይና ንቕድሚት፣ ትግራይና ትዕወት፣ ኣጆና ኣጆኹም ንሕና ተጋሩ ንቕድሚት። የቐንየለይ ስለቲ ዘዳመፅኩምኒ፣ ክብረት ይሃበለይ። ማሻኣላ፣ ብጣዕሚ ለባም ንፍዕቲ ቆልዓ እያ። እዚአን እተን ሓድሽ ትውልዲ ተጋሩ፣ እተን ኣዴታት ንመጻኢ ዝኾና፣ ከምዚ ዓይነት ዓላማ ሒዘን እየን ዝጓዓዛ ዘለዋ። ስለዚ ድምብርጽ ከይብለና ዝመጸ እንተመጸ ኩነታት ማለት እዩ። ከምዚ ትከታተልዎ ዘለኹም ወረታት፣ ኣኽባራት፣ ዜናታት ብዙሕ እዩ። ንገሌና ዘደናግጸና ክኸውን ይኽእል እዩ። ግን ዘደናግጽ ምናልባት ዘሰናብድ ክህልወና ኣይግብኦን። ምኽንያቱ ኩሉ ግዜ ኣብ ዓለም ከምኡ እዩ። ኣብዚ ሰዓት እዚ ከዓሲ ወዲ ሰብ እንኳን ዶ ብሞት ሞይቱ ኢሎም ሰብ ዝሕጎሱ፣ ፌስታ ዝገብሩስ ሓድሽ ነገር ኣይኮነን። ለሚድናዮ፣ ሕጂስ ፈሊጥናዮ እኮ ሰብ ከመይ ከም ምዃኑ። ስለዚ እከለ ሞይቱ፣ በዓል እከለ ሞይቶም፣ በዓል መን እዩ ዝበሃል፣ ስዩም መስፍን ሞይቶም፣ በዓል ኣባይ ፀሃየ ሞይቶም፣ ገለ ገለ ኢልካ እዚ ኩሉ ረበሽበሽ፣ ታሕጓስ ዝግበር ዘሎ ንዓይ እኳ ብውሽጢ ስእሊ ክንደይ ሰዲዶምለይ። ሞት ደኣ ናይ ግድን ድዩ? ኩላና ክንመውት እንዲና፣ ኩላና ሪጋና እንዲና ንፅበ ዘለና። ብከመይ ዓይነት መልክዕ ንመውት? እዚ ሞት ሞት እዩ ብዘይግድስ። እቲ ዙልም፣ እቲ ዝግበር ዘሎ በደል ዘይምቅዋምኩም፣ ፅቡቕ ይኹን ምባልኩም፣ እዚ ኢኹም ትሕተትሉ ዮም ቅያማ ትሕተትሉ እምበረይ፣ ሰብ ብተፈላለየ ክመውት ይኽእል እዩ። ድሓር ከዓ ንሕና ኣይኮናን ፈረድቲ፣ ረቢ እዩ ዝፈርዶም። ፅባሕ ንግሆ በቲ ዝገበርዎ ስራሕ ከዓ ረቢ እዩ ዝፈርዶም። እንተኾነ ግን ሸማተተል ኣዕዳእ ወይ ድማ ከምዚ ሞይቱ ኢልካ ሰብ ምሕጓስን ምብልን ግን ሰብኣውነት የብሉን ፍፁም። ወላ ፀላኢኻ ይኹን ከማነይ ረሱል ሰለላሁ ዐለይሂ ወሰለም ቀብሪ መፂኡስ ይሓልፍ ነይሩ ጀናዛስ ተሲኡ። ሕጂ እቶም ሰሓባ እንታይ ኢሎሞ? ያ ረሱሉላ፣ እዛ ጀናዛ እዚኣ እኮ ናይ ኣስላማይ ጀናዛ ኣይኮነን፣ ናይ ሙእሚን ጀናዛ ኣይኮነን ኢሎሞ። እቶም ኣስላም ማለት እቶም ሰሓባ ምስኡ ዝነበርዋ ኢልዎም ረሱል ሰለላሁ ዐለይሂ ወሰለም፣ ኣለይሰት ነፍስ፣ ነፍሲ ኣይኮነትን ድያ እሞ ኢልዎም። ዝኾነ ይኹን ብዘይግድሲ፣ ብሕልፊ ንሕና ከም ኣስላም ደረጃ ናይ ረሱል ሰለላሁ ዐለይሂ ወሰለም እንታይ ኣጋጣሚ በዚ ጅምዓት ምዃኑ ከዓ ሰላት ዓለ ነቢ ክነብዝሕ ኣለና። ረሱል ሰለላሁ ዐለይሂ ወሰለም ሽሙ ጥራይ ሒዝናዮ ኣይኮነን ንዓና ለውጢ ዘምፀልና ኣብ ህይወትና። ከመይ እዩ ነይሩ? ከም ሰብሲ እንታይ ይገብር ነይሩ? ከም ሓላፊ እንታይ ይገብር ነይሩ? ኣቦ ኮይኑ እንታይ ይገብር ነይሩ? ኣብ ሓዳሩ ከመይ ነይሩ? ኣብ ጦርነት ከመይ ነይሩ? ሰለላሁ ዐለይሂ ወሰለም ምስ ፀላእቱ ከመይ ነይሩ? ምስ ፈተውቱ ከመይ ነይሩ? እሱ ፈሊጥና እንተተጓዓዝና ኢና እምበረይ፣ ንስኻትኩም ካብ ዛልም ናብ ዛልም ትመርፁ ሓደ ዓይነት ጌርኩም ትሪኡ ሰባት ብጣዕሚ ትገርሙኒ ኢኹም። ምክንያቱ ዛልም ዛልም እዩ ክበሃል ዘለዎ። ኩሉ ዛልም እንተኮይኑ ዛልም እዩ ክበሃል ዘሎ እምበር ኣብ ናይ ዛልም ዛልም ከማን ምርጫ ክኸውን ኣይግባእን እዩ። እቲ ሓደ ካብቲ ሓደ ይሓይሽ ማለት በስ ዓለል ኣገል ድማ ሓደ ጉድኣቱ ዝወሓደ ድማ ይሓይሽ ካብቲ ጉድኣቱ ዝበዝሐ ከዓ። ኣትሊስት መቸም ወላ ክተወዳድርዎም እንድሕር ክኢልኩም ሲ ኣብቲ ምውድዳርኩም ኣየናይ እዩ ዝሓይሽ ኢልኩም ከማነይ ክተወዳድሩ ክትክእሉ ኣለኩም። ምስ ኢሳያስን ምስ ኣብይ ኣሕመድን ምስ ወያነን ጌርኩም ተወዳድሩ ከለኹም ሲ ብልሓት ዘለዎ፣ ፍልጠት ዘለዎ፣ እቲ ኣወዳድራ ከመይ ጌርካ ከተወዳድሮ ክትርኢ ኣለካ እምበር፣ እሳ ኢልካ ጭፉን ፅልኢ ሒዝካ እዚኦም ከምዚኦም ተበልኩም፣ ብኣንፃሩ ሪኢኹም እዚኦም ሓድሽ ትውልዲ ዲጂታል ወያነ እዮም እዚኣቶም። ወያነ ማለት ዓላማ ስለ ዝኾነ ንሳቶም ዓላማኦም ኣመሓላሊፎም እዮም። ወይለኹም ንስኻትኩም እምበር ዓላማኹም ክተመሓላልፉ ዘይትኽእሉ ንኻልእ ሰብ። ወይለኹም ንስኻትኩም ኩሉ ግዜ ኣብ እንታይ እዩ ዝበሃል? ኣብ ፀርፊ፣ ኣብ ሕምየት፣ ኣብ ገይሮሙና፣ ኣብ ልመና፣ ኣብ ከምዚ እንድዮም፣ ከምዚ እንድዮም ትብሉ ወይለኹም ንስኻትኩም እምበር ንሳቶም ዓላማኦም ኣመሓላሊፎም ከይዶም እዮም። ድማ ናይ ሰብኡት ስራሕ እዮም ሰሪሖም ከይዶም። ኣብ ቃልሲ ነይሮም፣ ድሕሪ ቃልሲ መፂኦም ከዓ ዓዲ ኣመሓዳዲሮም፣ ዓለም ሙሉእ ዝመስከረሎም ሃገር ኣበይ ለውጢ ከም ዝመፀ ሪኢኹሞ ኢኹም። ሕጂ ከዓ ኢትዮጵያ እቲ ኢኮኖሚ ላዕሊ ከይዳ ዝነበረት ኣብ ዓለም ተፈሊጣ ከማን ሪኢኹሞ ኢኹም። ሕጂ ቀውሲ ኣትይዋ፣ ናይ ኢኮኖሚ ቀውሲ ኣትይዋ፣ ናይ ማሕበራዊ ናብራ ቀውሲ ኣትይዋ። ነንሕድሕዶም ይባልዑ ኣለዉ፣ ወላ ኣብቲ ስልጣን ዘለዉ፣ ወላ ኣብቲ ክልል ዘለዉ። ሕጂ ሲ ንሓውካ ሕፍራ ዝሓፈርካዮ ባዕልኻ ከም ትኣትዎ ንርኢ ኣለና ብዓይንና። ብዘይግድስ ወያነ ይተዓወቱ ኣይተዓወቱ፣ ላኪን ድሕሪ ሕጂ እቲ ሓቂ መሰረት ሒዙ ዝመፀ ተዘይኮይኑ ማንም ሰብ ዘይሓቂ ከም ዘይቅበል እዩ ዘርእየካ። ስለዚ ሪኢኹም ኢኹም ሕጂ ብዓለም ደረጃ ከማነይ እቲ ናይ ኢትዮጵያ ትፍርሓሉ ዝነበረት ቅድሚ ሕጂ ብወታደር ማንም ዘይደፍራ ዝነበረ ሕጂ ማንም ክደፍራ ክእል እዩ። ምክንያቱ እቲ ሓይሊ ኣበይ ከም ዘሎ ፈሊጦሞ እዮም። ስለዚ ኣንቱም ብዙሕ ገጭ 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 ዘብለኩም ዘሎ ሰባት ኣነ ከም ዝተረድኣኒ ሕጂ ወያነ ንዓኻትኩም ሰጥ ለበጥ ስለ ዘበለትኩም እያ እምበር ካልእ ኣይኮነን። ምክንያቱ እቲ ፍርዲ ሓቂ ተትህልወኩም ነይሩ ብከምዚ ብከምዚ ምክንያት እምበልኩም ነይርኩም። ሕጂ ግን ሓደ ሓያል ክጠፍእ ክትደልዮ ከለኻ ንዓኻ ሁት ኮይኑካ ማለት እዩ። ሁት እንታይ ይብሉ ስዊድን እንታይ ማለት እዩ? ዘፍርሐካ ተኮይኑ ማለት እዩ። ህላውነት ናይ ወያነ ንዓኹም ስለ ዘፍርሐኩም፣ ህላውነት ሓይሊ ናይ ወያነ ንዓኻትኩም ፃዕና ስለ ዝገብረልኩም ዘሎ ኢኹም ደኣ ትዕገርግሩ ዘለኹም እምበር ብሓቂ ትፈርዱ ትኾኑ ከምኡ እዩ ኣይምኾነን ነይሩ። ምክንያቱ ህዝቢ ትግራይ እዚ ይኮነን ኢዱ፣ እዚ ይኮነን ዝግብኦ። ንህዝቢ ትግራይ ኩሉ ሰብ ከምዚ ገይሩ ብሕማቕ ክፈድዮ፣ ርኢኹም ኢኹም፣ ኣውሪደልኩም ኣለኹ ቪድዮ ረኣይዎ ኢኹም ኣብቲ ፔጅ። ከመይ ቆልዑትን ኣንስትን ከመይ ገይሮም ከም ዝቐተልዎን ኣብ ማኪና ኣኪቦሞም እንዳኸዱ፣ እንድዒ እቲ ፌስቡክ ተፈቒድዎ ንኽረኣይ፣ እቲ ስእሊ፣ እቲ ቪድዮ፣ እቲ ፊልሚ ወሪዱ ኣሎ፣ ረኣይዎ። ካልኦት እዮም ታግ ገይሮም፣ ኣነ ኣይኮንኩን ረኺበዮ። ረኣይዎ ኢኹም። ረኣይኹም፣ ቆልዓን ኣንስትን ዝበዝሓ እየን ኣብኡ ተቐቲለን ተሓሪደን ዘለዋ። ስለዚ እዚ ዓይነት እዚ እንዳረኣኹም ነቲ ህዝቢ ትግራይን ንትግራይን ትኽሕዱ ኣንቱም ባንዳታት፣ ባንዳታት ኮንኩም ዘለኹም ብጣዕሚ ትሕዝኑ ኢኹም። ብጣዕሚ ኢኹም ትሕዝኑ። ምኽንያቱ እዚ ክሓልፍ እዩ። ጽባሕ ንጎሆ ካልእ ክመጽእ እዩ፣ ካልእ ታሪኽ ክመጽእ እዩ። ኣብዚ ታሪኽ እዚ ግን ንስኻትኩም ትርስዑ ኣይኮንኩምን። ስለዚ ህዝቢ፣ ኣነ ክብሎ ዝደሊ፣ ህዝቢ ትግራይ ኣብ ዘለኻ ኣሊኻ ክትዕጠቕ ኣለካ። ሕጂ ካብቲ ዝነበረ ንላዕሊ፣ ትማሊ ሓደ መንእሰይ ኣውሪደዮ ኣለኹ፣ ከምኡ ይብል ነይሩ፣ ሓቁ እዩ። ሸጥ፣ መዓንጣኻ ሸጥ ኣቢልካ ምቅላስ እምበር ንድሕሪት ዝኽየድ የለን። በቃ ንቅድሚት ተዘይኮይኑ ንድሕሪት ዝበሃል ነገር የለን። ምኽንያቱ እቲ ትግራዋይ ዘጋጥሞ ዘሎ ኣብ ሙሉእ ኢትዮጵያ፣ በደልን ዙልምን፣ ረብል ዓለሚን ዝጸልኦ ዙልሚ፣ ናይ ዘርኢ ምጥፋእን ናይ ንበይኑ ፈሊኻ እዚ ኩሉ ዝግበር ዘሎ ኣክሰፕት ዘይግበር እዩ። ማንም ይሙት፣ ማንም ይሙት፣ እዚ ህዝቢ እዚ ስጋብ ዝሓልፈሉ ንሕና ድምፅና ከዓ ጠጠው ኣይነብሎን ኢና። ምኽንያቱ እዚ ነቶም ተበደሉ ዝድግፍ ድምፂ እዩ። ማንም ይምፃእ ፓርቲ፣ ማንም ይምፃእ። እቲ መሽረፈት ኣያኹም ድማ፣ መሽረፈት ኣያኹም ኣብይ ኣሕመድ ከዓ ኣብ ዝኣትዎ ጨኒቕዎ ትሪእዎ ኣለኹም። ኩሉ ቀውሲ ኸይንዎ። እቲ ዝኣመንኩሞ መዝጊድ፣ ኣርባዕተ መስጊድ ኣብይ ኣሕመድ ክሰርሐልና እዩ ዝበልኩሞ። እዚ ተኣማሚንኩም ምስኡ ትኸዱ ዘለኹም፣ እንኳን ዶ መስጊድ ክሰርሐልኩም ሲ፣ ንዓኹም ዘርእኹም በርቂቑ ከጥፍኣኩም እዩ ስጋብ መጠረሽታ ዝፅዕር ዘሎ። ስለዚ ንሕና እንታይ ኢና ክንከውን ዘለና? ብዘየግድስ መን ይምፃእ መን ይኺድ፣ ብዘየግድስ መን ይፅናሕ፣ ሓደ ሰብ ዓላማ እንድሕር ኮይኑ ኣብቲ ዓላምኡ ቀጥ ኢሉ እዩ ደኣ ክቕፅል ዘለዎ እምበር፣ ማንም ሰብ መፂኡ ከዳፋንቆ ኣይግባእን እዩ። እዚ ከዓ እቲ ናይ ዓላማ ዝፈልጥ ትርጉም ሰብ፣ ትፈልጡ እንድሕር ኮንኩም ማንም ኣይመልሰካን እዩ። ድሕሪ ኩሉ እቶም ኣብ ታሪኽ ተመሊስኩም ረኣይዎም፣ እቶም ዓላማ ሒዞም ተጓዓዙ፣ ዋላ በይኑ ተሪፉ ዓላምኡ ሒዙ እዩ ዝኸይድ። ንሕና እስልምና ከዓ ንሓቂ ስጋብ መጠረሽታ ተጓዓዝ ይብል። ንሳም ሰሓባ እንታይ እዮም ዝብል ነይሩ? "نحن ندور مع الحق أينما دار." እቲ ሓቂ ኣብ ዝረኸብናዮ ደድሕሪኡ ኢና ንጓዓዝ እዮም ዝብሉ። ሙሽ ከምዚ ስቕ ኢልካ ሳይድ ምውሳድ ዘይኮነ፣ ምስቲ ሓቀኛ ምዃን፣ ምስ ተበደለ ምዃን፣ ምስ ተዘለመ ምዃን። ሓደ ሰብ ወራር ከምዚ በፂሕዎ፣ ግፍዒ ከምዚ በፂሕዎ፣ ስጋብ ጥሜት ዝኣቱ ሃገሩ ብሰላም ይነብሩ ነይሮም። ብሰላም ይነብሩ ነይሮም፣ ፀግዖም ሒዞም፣ ንማንም ከይተንከፉ፣ ንማንም ከይሳቀዩ። እቲ ህዝቢ ሲ እንታይ ዘንቡ? እቲ ህዝቢ ወያነ ከምኡ ስለ ዝገበረቶም፣ ገሊኦም ለባማት መሲሎም እንዲዮም፣ ገሊኦም ደው ኢሎም ዝዕልሉኻ። እንታይ ደኣ ወያነ ኣና ኣብዚ ጉዳይ እዚ እትያቶ እና ወላ ወያነ ብዝተእተወቶ ሲ፣ እዚ ዝወርዶ ዘሎ ብህዝቢ ትግራይ ሲ ፅቡቕ ኣሎ ማለት ድዩ? ፅቡቕ ይርከቦም ዓይነት ኢድኩም ይርከበኩም። እዚ ፍርዲ ኣይኮነን። ምኽንያቱ ማንም ሃገር ዝብድል መራሒ ክህልዎ ይኽእል እዩ። ግን በቲ ዝበደለ መራሒ ኢልካ ነቲ ህዝቢ ኣይትወርዶን ኢኻ። ንሕና ከምኡ ኣይንፈልጥን። ንሕና ከምኡ ኣይተማሃርናን። ኩሉ ነናቱ በደል ዳ ይሕመል እምበር፣ እቲ በዲሉ ነቲ ውቕዓዮ ዝበሃል ነገር ንሕና ኣይንፈልጥን። ሕጂ ኢና ንሰምዕ ዘለና፣ ሕጂ ኢና ንርኢ ዘለና። ኣብቲ ህዝቢ ድጋፍን ሓገዝን ዘይምግባሩ ኩሉ ሰብ ተዓዚብናዮ ከም ዝበለቶ ሕጂ እንኳን ዶ ንኢ ካልኦት ሲ ዘይናትናስ እቶም ናህና ባንዳታት ኮይኖም ኣብ ውሽጢ ዝሰርሑ ዘለዉ ከማን ንሪኦምን ንዕዘቦምን ኣለና። እዞም ናይ ኣይደንቲቲ ክራይሲስ ዘለዎም ሰባት፣ እዞም ልጣፋት ምስ ካልእ ክልጠፉ ዝደልዩ፣ እዞም ዘሕፍሮም፣ መንነቶም ዘሕፍሮም፣ ታሪኾም ዘሕፍሮም ሰባት፣ እዚኣቶም ኩሉ ግዜ ክጽግዑ እዮም ናብ ካልእ ዝደልዩ። ኩሉ ግዜ ለማናይ ክኸውን ይደሊ። ሓደ ወዲ ሰብ ባዕሉ ንባዕሉ ክቋቋም ክኽእል ኣለዎ። ባዕሉ ንባዕሉ እንድሕር ዝኽእል ኮይኑ፣ ወዲ ሰብ ዘይገብሮ ነገር የለን። ባዕልኻ ትደራጆ፣ ንባዕልኻ ክተብጽሖ ትደሊ ዓላማ ትሰርሓሉ፣ ተወፍየሉ፣ ግዜኻ፣ ወቕትኻ፣ ገንዘብካ፣ ዕድሜኻ። ንሳቶም ከምኡ እዮም ሰሪሖም። እዚኣቶም ጅግንነት እዮም፣ ኣብ ታሪኽ እዮም ኣትዮም። ኣብ ታሪኽ ናይ ትግራይ ዘይኮነ ጥራይ፣ ኣብ ታሪኽ ናይ ኢትዮጵያ ዘይኮነ፣ ኣብ ታሪኽ ናይ ዓለም። በዓል ስዩም መስፍን ሲ ብናይ ውጭ ጉዳይ ሚኒስተር ኮይኑ ዝሰርሐሉ እኳ፣ ብኡስ ምስ ኩሉ ዓላቓት ናይ ዓለም ዝገበሮስ ኣብኡስ ኣብ ታሪኽ ኣትዩ እዩ ከማን። ኣብዚ ሰዓት እዚ፣ ካብዚ ዕለት እዚ ስጋብ እዚ ዕለት እዚ ዝነበረ ተባሂሉ ዝንበበሉን ተጻሓፈሉን ኣብ ኩሉ ታሪኽ ናይ ሃገራት ምስኦም ሪሌሽን ገይሮም ዝኸዱ ኣብኡ ክዝከር እዩ። ምኽንያቱ በቶም ፈላጣት፣ በቶም ምሁራት፣ ምስ ምሁራት ዝውዕሉ ስለ ዝነበሩ፣ እዚ ተረፍ መረፍ ስቕ ኢሉ ዋላ ሓንቲ ፍልጠት ዘይብሉ ህዝቢ ተተዛረበ ትርጉም ኣይህብን እኳ፣ ኣይቕይርን እዩ ንሱ። ሰብ ኣብ ፍልጠት በፂሑ፣ ኣብ ፅቡቕ ደረጃ በፂሑ እዩ ክቕይር ዝኽእል እምበር፣ እዚ ሓማያይ ህዝቢ ዋላ ሓንቲ ይገብርን እዩ። ንባዕሉ ከማን ኣይጠቐመን። ንባዕሉ ከማነይ ለውጢ ኣይምፀን ኣብ ህይወቱ፣ ወላ ኣብ ሃገሩ፣ ወላ ኣብ ገለ ነገር ኣይምፀን። ነንሕድሕዱ ክባላዕ ይውዕል፣ ብዘርእነት ይባላዕ ይውዕል፣ ብሃይማኖት ክባላዕ ይውዕል። ስለዚ ንሱ ቁም ነገር ዘይገበረ ንባዕሉ ንኻልእ ሰብ ተነቐፈ ወላ ሓንቲ ትርጉም የብሉ። ምክንያቱ ሓደ ሰብ ከምኡ ኢኻ ትብሎ፣ እስኻ ናይ ባዕልኻ ዘይትገብር፣ ናይ ባዕልኻ ዘይትርኢ፣ እስኻ ንባዕልኻ ዘይጠቆኻስ ንሰብ ካልእ ሰብ ክትብል ከምኡ ኢኻ፣ ከምኡ እዩ ዝበሃል ኖርማል ከማነይ። ስለዚ ከምዚ እዩ ዘሎ። ስለዚ ንስኻትኩም ኣይትዳናፍቁ ክብለኩም ደልየ። ጅግንነት ኣሕሊፎምልኩም ከይዶም ኣለዉ። እቲ ጅግንነት ተቐቢልኩም ኣማሓይሽኩም ከዓ ንስኻትኩም ሕጂ ኣማሓይሽኩም ኩሉ ግዜ ካብቲ ዝሓለፈ ተመሓይሹ ክመፅእ ክኽእል ኣለዎ። እሱ እዩ፣ እዚ እዩ ሓደ ታሽሙ ዝበሃል። እንታይ ተጋግዮም ንሳቶም፣ ካብቲ ናቶም ጌጋ እንታይ ተማሂርና ክንቅይር ኣለና ንሕና፣ ከመይ ክንከውን ኣለና ዳኢ ክበሃል ዘለዎ እምበረይ። ሼር በሉ ኢኹም እስከ። ወላ ኣብ ገለ ነገር ኣይምፀን። ኦኬ። ስለዚ እቲ ቀንዲ ክኸውን ዘለዎ እንታይ እዩ? ካብቲ ዝሓለፈ ታሪክ ተማሂርካ እንታይ ክንቅይር ኣለና፣ እንታይ ክነመሓይሽ ኣለና፣ ከመይ ጌርና ኩሉ እቲ ህዝቢ ትግራይ ክንሓቕፎ ክንክእል ኣለና፣ ብዘየግድስ ሃይማኖቱ፣ ብዘየግድስ ዓልየቱ፣ ብዘየግድስ እንታይ እዩ ኣተሓሳስብኡ፣ ንኩሉ ትግራዋይ ሓቒፍና ክንከይድ ክንክእል ኣለና። ኣብዚ መፃኢ ዝመፅእ ዘሎ ሲ ከምኣ ኢሉ ኣይኮነን ከምዚ ኢሉ ክነብር፣ ግን እቶም ኣብ መሪሕነት ዘለዉ ብሕልፊ ሰባት፣ እቶም ኣብ ሓላፍነት ዘለዉ፣ ኣብ ኩሉ ቦታ ዘለዉ፣ ኣብ ሜዳ ዘለዉ ጥራይ እኮ ኣይኮኑን ሓለፍቲ ዘለዉ፣ ኣብ ኩሉ ቦታታት ኣለዉ። እዚኣቶም ክሓስብሉ ዝግብኦም እንታይ እዩ? ንሕና ካብ ዝሓለፈ ጌጋታት እንታይ ክንመሃር ኣለና? ከመይ ጌርና ክነመሓይሽ ኣለና? ከመይ ጌርና ሓዳሽ ትግራይ ሃገር፣ ሙሽ ዶኒ ፕሮቪንስ፣ ሃገር ትግራይ ድሕሪ ሕጂ ምስ ማንም ተፀጊዓ ትቕመጥ ወይ ድማ ህዝቢ ትግራይ ዝቕመጥ ኣይኮነን። ፍፁም ማንም ትግራዋይ ወላ ሓደ ሰብ ስጋብ ዝተርፍ ንሃገር ደኣ ክቃለስ ኣለዎ እምበረይ ሕጂ ንተፀጊዕካ ምንባር ክቃለስ የብሉ። በቃ ስምዒቱ ኩሉ ሰብ ከምኡ ክቅይሮ እዩ ዘለዎ። ኣነ ኢትዮጵያ ክብል ኣብቲ መልሓሰይ ብጣዕሚ እንዳሸገረትኒ እያ ኢትዮጵያ ዝብል ክንግረኩም። በቃ ከምዚ ሕጥጥ ኣቢልካ ሓደ ንኣብነት ትፈትዎ መሓዛ ነይሩካ፣ ብጣዕሚ ተኽብሮ መሓዛ ነይሩካ፣ ወይ ድማ ምሳኻ ክንደይ ዘሕለፈ፣ ከይሓሰብካዮ ዲስኣፖይንትድ ክገብረካ ከሎ፣ ብጣዕሚ ክሕዝነካ ከጉህየካ ከሎ፣ ወላ ሽሙ ክትዝክሮ እውን ኣይትደልን ኢኻ። ከምኡ እዩ። ኢትዮጵያ ማለት ከዓ ንዓና ቀደምና እውን ኣብ ውሽጥና ኣይነበረትን፣ ኣይተቐመጠትን ፈፂማ፣ ኣብ ጫፍ እያ ነይራ። ስጋብ እዚ ሕጂ ቀረባ፣ ምናልባት ሕጂ ብዚ መጠረሽታ ትኸውን ዶ ኾን ሃገርና ንኩላትና ትሓቕፈና ዶ ትኸውን ኢልና ኢና ሓሲብና ነርና። ሕጂ ግን በዚ ጉድኣት እዚ መፂኡ ዘሎ ግን በዚ ህዝቢ ኢትዮጵያ ዝበሃል ኩሉ ዝረኣናዮ ካልእ ክልላት ማለት እዩ፣ ምሳና ፈፂሙ ኣብ ጎኑና ጠጠው ዘይበለ ህዝቢ፣ ሕጂ ኢትዮጵያ ዝበሃል ካብቲ መልሓስና ሲ ንቕል ኣቢልና ኣውፂና ትግራይ፣ ንሕና ተጋሩ ኢና። በቃ ተጋሩ፣ ትግራይ ከምዚ እዩ ይበሉ፣ ትግራይ ከምዚ ትርጉም ይበሉ፣ ድላዮም ይሃብዎ፣ ንሕና ግን ተጋሩ ኢና። ተጋሩ ድማ ኣስላም ኣለዋ፣ ክርስትያን ኣለዋ፣ ዝተፈላለዩ ክርስትያን ኣለዋ፣ ታሪክ ናይ ባዕላ ኣለዋ። በዚ ዓይነት መልክዕ ኢና ክንለዓል ዘለና፣ ክንብገስ ዘለና። እንድሕር ኣሚንናሉ እዚ ዓላማ እዚ ከዓ ዘይከውን ነገር የለን። ብሓይሊ ረቢ ክኸውን እዩ። ነዚ ግን እንታይ የድልዮ ሕጂ? መስዋእትነት የድልዮ። ነዚ ከዓ ትኸፍለሉ ኣብ ዝኾነ ጅሃድ ተባሂሉ፣ ጅሃድ እዚ ማለት እዩ፣ ጅሃድ ካልእ ዋላ ሓንቲ የብሉን። ንሓደ ነገር ዓላማ ክትበፅሕ እንድሕር ድሌት ኣለካ ኮይኑ ናይ ግድን እቲ ዝከኣለካ ክተውፅእ ኣለካ ማለት እዩ። ምስኡ ከዓ ንረቢ ተደጊፍካ፣ ንረቢ ለሚንካ፣ ካብ መጀመርታን ካብ መጠረሽታን ረቢ እንድሕር ደልይዎ ፈፁም ዘይከውን ነገር የለን። ስለዚ እቲ ዝተበደለ ህዝቢ ከዓኒ ረብል ዓለሚን ምስኡ እዩ ኣብ ጎኑ። ኩሉ ግዜ ክንኣምን ኣለና ከምኡ ኢልና ማለት እዩ። ኣብ እስልምና ከዓ በደል ፍፁም በደል ዝበሃል ነገር ኣይቀበሎን እዩ። ኣንቱም በደል እንዳተቐበልኩም ደገፍቲ ኮንኩም ዘለኹም ብጣዕሚ ኢኹም ትገርሙኒ። እቲ ህዝቢ ጠንካራ ህዝቢ ምዃኑ ሰብ ኣይፈለጦን። እቲ ትግራዋይ ሲ እንታይ ዓይነት ምዃኑ ኣይፈለጦን ሰብ። ትግራዋይ እንድሕር ሒዙ እንድሕር ኣይብልን ብዘይ ጃህራ፣ ንሕና ኣይንጃሃርን ኢና። ግን ከምኡ እዩ ጠንኪሩ ስለ ዝሰርሕ እዩ እምበር፣ እዚ ዘይሽሙ ተካፍእዎ ዘለኹም፣ ዘለኣለም ዘይሽሙ ተካፍእዎ ዝነበርኩም፣ ትግራዋይ ሰራሕተኛ እዩ፣ ትግራዋይ ስርቂ ኣይፈቱን እዩ፣ ትግራዋይ ንማንም ኣኽቢሩ ዝኸይድ እዩ፣ ትግራዋይ ምስ ኩሉ ሰብ ደኒኑ ዝኸይድ እዩ ደኣ እምበር ከምዚ ንስኻትኩም 10 ግዜ ዘይሽሙ ትህብዎ ዘለኹም ከምኡ ኣይኮነን። ፍጹም ከምኡ ኣይኮነን። ምክንያቱ ንሕና ጠፊኡና ኣይኮነን ናይ ባዕልና፣ ግን ንሕና ወፂና ኣይንዛረብን ነርና። እንታይነትና ንፈልጥ ኢና ጸቢቕና። ስለዚ ጽንዓት ክትገብሩ ኣለኩም፣ ክትጥንቅሩ ኣለኩም። እዛ ካብታ ትበልዕዋ መግቢ እንዳካፈልኩም ነዚ ህዝቢ ወፂኡ ዘሎ ትርእይዎ ዘለኹም፣ ነዚ ተሰዲዱ ዘሎ፣ ነዚ ኣብ ሽግር ኣትዩ ዘሎ፣ ካብቲ ትበልዕዎ፣ ካብቲ ትሰትይዎ፣ ብሕልፊ ኣብ ኤሮጳ ዘለኹም ሰባት ወላ ሓንቲ የብሉን። እቲ ዝያዳ ትወፅሉ ትብሉ ነበርኩም ንዕኡ እንዳገደፍካ እዩ። እቲ ዝያዳ ትገብሮ ንዓኻ፣ ዝያዳ ክዳን ትኽደኖ፣ ዝያዳ ሜክኣፕ ትገዝኦ፣ ንደቅኻ ዝያዳ መፃወቲ ትገዝአሉ፣ ካብኡ እንዳቆጠብካ እዩ። ወላ ሓንቲ ቆልዓኻ ክልተ መፃወቲ ክትገዝአሉ ሓሲብካ ተነርካ፣ ሓደ ገዚእኻ እቲ ሓደ ነቲ ተወፂዑ ዘሎ ቆልዓ፣ ኣብ ሱዳን ተደርቢዩ ዘሎ፣ ኣቦ ስኢኑ ዘሎ፣ ኣደ ስኢኑ ዘሎ እንዳበልና ኩሉ ግዜ በታ ዝበላዕናያ ዝሰተናያ ሲ ንዖም ክንዝክር ክንክእል ኣለና። ምክንያቱ እዚኦም ናትና እዮም፣ ሓላፍነትና እዮም። ናህና ሓላፍነት እዮም። ማንም ሰብ ክረድኦም ኣይክእልን እዩ። እንኳን ዶ ክረድእዎም፣ ኣብ ረድኤት ዝሰርሑ ሰባት ዝገርመኩም፣ ኣነ ካብቲ ዝገረመኒ ተዛሪበ እውን ነይረ። ኣብ ረድኤት ዝሰርሑ እንታይ ኢና ክብሎም እሞ? ሓበሻ ዲና ክንብሎም ወላ እንታይ ኢና ክንብሎም? ዝኾነ ኮይኑ፣ ናህና መፍሩድ ክሕዋትና ክኾኑ ዝግብኦም ሰባት ይርድኣኩም እዩ። ንረድኤት ንኸይከይድ ተቃወምቲ ኮይኖም ንሳቶም ዝሰርሑ ሰባት እዮም። ማዕሩ ከምዚ ክትሰምዕ ከለኻ እንታይ ዓይነት ሰባት ኢልካ ትግረመሉ እዩ። ካልኦት ጸዓዱ ረድኤት ከውፅዎ ዝደልዩ እሳቶም ኣብኡ ሰራሕተኛ ኮይኖም ሲ ዳርጋ ንኽኽልክሉ ዝደልዩ ሰባት እዮም። ዳርጋ ደስ ዘይበሎም ነዚ ሓታ ነዚ ከማን ዘሕጎሰልካ ሰብ ይገርም እኳ እዩ። ነታ ጎቦ ዓድና ሪኢኹም ኣለኹም። ነታ ጎቦ ዓድና ከማን ዓይኒ ውዲቖምላ። ጎቦ ትኹን ባሕሪ ይሃልዋ ገለ ይሃልዋ ንትግራዋይ ሳ ትጠቕሞ ዓዱ ዓዱ እያ። ኣይገድስኩም። ዋላ ከውሒ ትኹን ዋላ ሓፂን ትኹን ዋላ ገለ ትኹን ኣልሚዕዋ ነይሩ። ዓይንኹም ደም ስለ ዝመለአ እዩ እምበር ኣነ እኳ ሪኦዮ እየ መቐለ። ጉግል ኣቲኹም መቐለ ረኣይዎ ከመይ ከም ዝነበረ ከመይ ከም ዝኾነ። እዚ ኩሉ ሆቴላት ኣብ መቐለ ድዩ ዋላ ኣብ ኤሮጳ ኢኻ ትብሎ? እዚ ኩሉ ሆቴላት ኣብ መቐለ ኣነ ኣይተረድኣንን። እዚ ናይ ሰብ ፅልኢ እዚ ናይ ሰብ ሓሳዳ እኮ ኣይተረድኣንን። ለኣኑ ኣነ ኣይተኸታተልክዎን ነይረ ኣይረኣኽዎን። መቐለ ቅድሚ 15 ዓመት ድየ ዋላ ገለ እየ ከይደ ነይረ ኣነ ዋላ ቅድሚኡ። ሕጂ ኣብዚ ጉግል ኣትዮም ምስ ረኣኹ ለካ ነዚ ዓይኖም ደም መሊኡ ነዚ እቲ ሓሳዳ መፂኡ። ብውልቀ ሰባት ተሰርሐ እዩ ከማነይ ብውልቀ ሰባት ብመንግስቲ ደረጃ ከማነይ ትግራይሲ ወያነ ዝሰርሕዋ ተዝኾኑ ነይሮም ንወያነ ገንዘቦም ዘፍስሱላ ተዝኾኑ ነይሮም ከምቲ ንካልእ ዘፍሰስዎ ካልእ ነገርሲ ክንደይ ዓበይቲ ነገር ክግበር ዝግብኦ ኣይገበሩን እዮም። ኣይገበሩን። ንዕኦም ሕጂ ምጥዓሞም ነይሩ ምሓሾም ነይሩ ተዝገብሩ ነይሮም። ግን ንሳቶም ኢትዮጵያ ጥራይ ሃገር ኢሎም እዮም ዝሰርሑ ነይሮም። ነታ ኢትዮጵያ ትበሃል እዮም ዝሽቅጡ ነይሮም። ሸቂጦም ሸቂጦም መጠረሽቱ ግን ተጠቃዳዲዳ። ምክንያቱ ኣስለን ኣሳሰን ካብ መጀመርታኣ ናይ በደል ሃገር እያ፣ ናይ ዙልሚ ሃገር እያ። ክትስእ ከላ ካብ ንጉሃኣ፣ እዞም ሃፃውያን ነዚ ኩሉ ሰብ ዝነበረ ከይፈተወ ካብትን ካብትን ኣኪቦም እዮም ኢትዮጵያ ሰሪሖማ። ስለዚ መሰረቱ ጥዑይ ዘይኮነ ከዓ ከምዚ ኢሉ እዩ ዝባታተን። ኢትዮጵያ ሕጂ ከዓ ናብ ምብታና እያ። ኢትዮጵያ ሃገር ኣይትኸውን እያ ድሕሪ ሕጂ፣ ፍጹም ኣይትኸውን እያ። ቀውሲ ዘለዋ ሃገር ወይ ድማ ክትከውን እያ እምበረይ፣ ኣይትኸውን እያ። ንስኻ ትኸይድ ትወፅእ ኣይትድልየናን ኢኻ። ስለዚ፣ ከምኡ እዩ ዝመስል። ሕጂ ከዓ ሰብ ከዘናግዕዎ ወይ ድማ ከዳናግፅዎ ኢሎም ሸር በልዎ ሞኒ ሸር በልዎ። ትግራይ ኣለዋ ሰብ እንዴለ ሰብ ኣለዋ ማለት እየ። ቀይራ እየ ድሓረይታ ርእስቲ ፀሓፋ። ሰብ ኣለዋ፣ ሕጂ እውን ሰብ ኣለዋ። ንመጻኢ እውን ሕጂ ሰብ፣ ንመጻኢ እውን ኣለዋ፣ ሕጂ እውን ኣለዋ። ሓደ ሓደ ሰባት ሞይቱ ኢልኩም ትዛረቡ ዘለኹም ኢልኩም ትዛረቡ ኣለኹም ገሊኹም። ሓደ ሓደ ሰባት ንሕና ወላ ሓደ ሰብ ተሞይቱ እውን ይሕመና እዩ። ንዓኹም ግን ንኹላትና ጥፍኣት ስለ ትደልዩ ዘለኹም ጋና ብምሉእ እቲ ዓዲ ተደምሲሱ ትግራይ ዝበሃል ጠፊኣኹም ክትሰምዑ ትፅበዩ ዘለኹም ግን ኣይከውንን እዩ። ኣይከውንን እዩ። ኣይከውንን። ሰብ ክመውት እዩ፣ ሰብ ክሳቀ እዩ። ግን ሰብ ኸይሪ ከዓ ክመፁ እዮም። ሰብ ኸይሪ ዝሰርሑ ሰባት ከዓ ክመፁ እዮም። ስለዚ ኣብሽሩ ክብለኩም እየ ደልየ። ክንደይ ኣሎ ሰዓት? ኦኬ፣ ናብ ስራሕ ስለ ዝኸይድ ገድፈኩም እየ። እወ፣ እኹል እዩ። ነዚ ክብለኩም እየ ኣትየ። መታን፣ ስራሕ ሕጂ መንገዲ ከይብለኒ ካልእ እውን ክዛረብ ሓሲበ ነይረ፣ ግን ደሓነይ ተኽኢለ፣ ምሸት ክኣትዮ ተዘይክኢለ ከዓ ፅባሕ ክኣትዮ እየ። ስራሕ ገለ ስለ ዝኾነ እና ቀንዲ እንታይ እየ ክብለኩም ደልየ፣ ኣጆኹም፣ ኣጆኹም፣ ኣጆኹም። ቅንኣት ሒዝዎም። እወ፣ ብጣዕሚ ቅንኣት ሒዝዎም። ዝገርመኩም ኩሉ ስርሖም ሲ ናይ ቅንኣት ምዃኑ፣ ናይ ሓሳዳ ምዃኑ ሲ ላኢላሃ ኢለላህ መሓመድ ረሱሉላህ። ልክዕ ከምዚ ውልቀ ሰብ ዝቐንአልካ ንዓኻ ለይትን ቀትርን ሽምካ ከኽፈአካ፣ ገሊኹም ብሎክ ገይረኩም ከይፈለጥኩ መስለኒ፣ ተሓዙለይ። ነቶም ካልኦት ክገብር እየ ንዓኹም ብሎክ ገይረኩም። እወ፣ ኦኬ፣ ሶሪ፣ ሶሪ፣ ሶሪ። ኣሎ ሓደ እንድዒ። ብጌጋ እየ ብሎክ ገይረኪ፣ ሳምሕኒ። መን ኢኺ? እቲ ቀንእን ሓሳዳን ምዃኑ ሲ ዝገርመኩም፣ ወላሂ ኣልዓዚም ትስርሖም ሲ በቃ ኮነ ኢልካ ናይ ቃቢል ናይ ሃቢል ስራሕ እዩ። ርኡይ እዩ፣ በቃ ፍሉጥ እዩ። እዚ ከዓ ረቢ ዝፀልኦ እዩ። ምክንያቱ እቲ ተበደለ፣ ኦኬ፣ መሊሰካ ኣለኹ፣ ኣይትሓዘለይ። ብጌጋ ድየ ኣቢለካ፣ ብሎክ ገይረካ እንድዒ። ኦኬ። ስለዚ ናይ ቅንኣትን ናይ ሓሳዳን ምዃኑ ሲ ዝገርመኩም፣ ኣብቲ ኣቀታትልኦም፣ ኣብቲ ስርሖም፣ ኣብቲ ተግባራቶም፣ ኣብቲ ኣፈራርስኦም፣ ኣብቲ ኩሉ ነገር ፍሉጥ ርኡይ እዩ። ርኡይ እዩ። ወላ ሓንቲ እዚ ንወያነ ኣባላት ከጥፍእዎም ኢልካ ከምኡ ዝበሃል ነገር የለን። ኣብ ወያነ ኣባላት ወላ ኩሎም በብሓደ ይተኣረዩ፣ ወላ ኩሎም ይሙቱ። ከምዚ ዝበልዎ ወላ ደብረፅዮን ሞይቱ ተሰማዕና ከ እንታይ እሞ ክቕየር ማለት ድዩ? ኣይቅየርን እዩ። ኣይቅየርን እዩ። ንሕና ናትናን ዘይናትናን ፈሊጥና ኢና። ጸላእትናን ፈተውትናን ፈሊጥና ኢና። እዚ ነገር እዚ ጠጠው ነብሎ ኣይኮነን። ጠጠው ዝብል ነገር ኣይኮነን። እዚ ሰብ ኣለዋ፣ እዛ ሃገር እዚኣ ሰብ ኣለዋ። ንዓና ድማ ትጠቕመና፣ ደጎል ትኹን ወላ እምኒ ትኹን ወላ ሓፂን ትኹን ንማንም ትምልከቶ ኣይኮነትን እያ። ንሕና ካ ጠጠው ዘብል ሰብ ሕጂ ደንቆሮ ሰብ ተኮይኑ ጠጠው ዘብል። እዚ ቃልሲ እዚ ጠጠው ዘብሎ ዓሻ ሰብ ተኮይኑ እዩ። ምክንያቱ ሕጂ ከጥፍኡካ እዮም፣ ፅባሕ እውን ከጥፍኡካ እዮም። ስለዚ እንድሕር ከምኡ ኮይኑ ብሕጂ ተዓጢቕካ ምፅናሕ ዳ እዩ ዘሎ እምበር እንደገና ካልኣይ ጥፍኣት ኣሕዋትና እዮም ኢልካ እንደገና ምምላስ ዝበሃል ነገር የለን። ኣሕዋትና ንኾነሉ ግዜ መዓስ እዩ? ንሕና ሃገር ኮይንና ናይ ባዕልና ምስ ኣኽበርና፣ ባንዴራና፣ ሃገርና ንበይንና ምስ ተጸጋዕና ሽዑ ናይ ሕውነት ትፈጥር። ናይ ሕውነት ሪሌሽን ትፈጥር፣ ተኸባቢርካ ጸጸጋዕካ ሒዝካ። እንድሕር ኩሉ ግዜ ኣብ ሓደ ልክዕ ከምዚ ንስኻ እንዳ ሓውካ ትቕመጥ ከለኻን ናይ ባዕልኻ ገዛ ክትሕዝ ከለኻ ሓደ ኣይኮነን። ምስ ሓውካ ኩሉ ግዜ፣ ወላ ሓውካ ወድነኻ ይኹን፣ ኩሉ ግዜ ብትሕትና እዩ ዝርእየካ፣ ናይ ባዕልኻ ስለ ዘይብልካ። ናይ ባዕልኻ ግን ተኾንካ ግን ማንም ማንም ኣይንዕቐካን፣ ተኸባቢርካ ኢኻ ትኸይድ። ሕውነት ምጽላእ ማለት ኣይኮነን። ሕጂ ንሕና ግን ጸላኢናን ዘይጸላኢናን ፈሊጥና ኢና፣ ክንመሚ ኢና። እቶም ምሳና ዘለዉ ክንመምዮም ኢና፣ እቶም ምሳና ዘይኮኑ ክንፈልጦም ኢና። ንመጻኢ ኸኣ እዚ ትውልዲ፣ እዚ ሓድሽ ትውልዲ ኣብ ኤውሮጳ ዘሎ፣ ኣብ ኣሜሪካ ዘሎ ኩሉ ሕድሪ ተቐቢሉ እዩ። ኣነ ተቓላሲት ኣይነበርኩን። ካብታ ጦርነት ዝተለዓለት ንትግራይ ግን ተቓላሲት እየ። ሙጃሂዳ ይበሃል ብእስልምና፣ ተቓላሲት ይበሃል ንሊላህ፣ ንዙልም፣ ነቲ በደል፣ ነቲ ሓቂ ንምርካብ። ኣነ ነጊረኩም እየ 100,000 ግዜ ፖለቲከኛ ኣይኮንኩን። እዚ ፖለቲከኛ እዩ ትብልዎ እንተኾንኩም ከዓ ቁፀርዎ፣ ፖለቲከኛ ኣይግድሰንን እዩ። ድላይኩም ሽም ሃብዎ። እዚ ግን ካብቲ እስልምና እዩ። ሓደ ንሃገርካ፣ ንህዝብኻ፣ ንተበደለ፣ ኣነ ነተን ደቂ ኣንስትዮ ተደፊረን ዝበሃላ ዘለዋ መዓልቲ መዓልቲ ክዝከር ከለኹ መዓንጣይ ሕርር እየ ዝብል ክነግረኩም። ጓል ኣንስተይቲ ምድፋር ማለት እንታይ ማለት ምዃኑ ኣይትፈልጥዎን ኢኹም ንስኻትኩም። ቆልዓ ብንእሽቱ እንከሎ ክድፈር ከሎ ማለት እንታይ ማለት ምዃኑ ኣይትፈልጥዎን ኢኹም። ሂዩማን ራይት ዝበሃል ስለ ዘይትፈልጡ፣ ስለ ዘየሕምመኩም፣ ስለ ኤጎ ስለ ዝኾንኩም፣ ብጀካ ነብስኹም ካልእ ስለ ዘይትፈልጡ፣ ነብስኹም ጥራይ ስለ ትፈትዉ ንስኻትኩም። ንሕና ግን ከምኡ ይኮና። ንሕና ከምኡ ይኮና። ኣነ እንኳን ዶ ከምዚ ንህዝበይ ወሪድዎ ሲ ቆልዓ ምሳይ መሳርሕተይ ቆልዓ ተባሳጨንኦ ከማናይ ኣይድግፈንን እየ ክነግረኩም። ምስ ሓላፊት ከይደ እየ ዝጠርዕ። እዚኣ ጓል እዚኣ ምሳይ ክትሰርሕ ኣይትኽእልን እያ። ከምዚ ገይራ ቆልዑት ተዳፋፍኦም ኣላ። ኣይክእልን እየ ኣነ እየ ዝብላ ክነግረኩም። ኣይኽእለንን እዩ በቃ። ወይ ብሓቂ ገይራ ትስራሕ ወይ ብራሕማ ትረኣዮም እዚኦም ቆልዑት ወይ ኢላ ኣይሰርሕን እየ ኣነ ምስ ኣይለ እየ ዝቃወም። ንስኻትኩም ጨካናት በቃ እንታይ ዓይነት ከርሲ ከም ዘለኩም ኣነ ኣይፈልጥን እየ። እና ረቢ ፍርሑ፣ ረቢ ትፈርሑ ተኾንኩም ረቢ ፍርሑ። ኣፍኩም ኢድኩም ድማ ሒዝኩም ሱቕ በሉ። ንዓይ ስእሊ ናይ በዓል ስዩም መስፍን ለባማት ዝብሎም ሰባት ዝሰዱለይ እንታይ እሞ ንዓይ ሰዲድኩምለይ ስእሊ ናይ ስዩም መስፍን ወናይ ኣባይ ፀሃየ ሞይቱ። እስኻስ ክትመውት እንዲኻ፣ ኣነስ ክመውት እንዴ? መን ዶ ክተርፍ እዩ ብዛ ኣብዚ ዱንያ? ስብሓንላህ። ብሞት ትሕጎሱ ሰባት ቅድሚ ሕጂ እውን እኮ መለስ ሞይቱ ኢልኩም ትሕጎሱ ሰባት ኢኹም። ኣነ ግን ኣይሕጎስን እየ። ኣነ ሞት ሰብ ሞይቱ ኢለ ኣይሕጎስን እየ። ማንም ይኹን ማንም ይኹን ሰብ ወዲ ሰብ እዩ፣ ረቢ ክቢርዎ እዩ። ብመዓልቲ ኩሉ ሰብ ክኸይድ እዩ። ዝሓስቦ ከዓ ረበና እዩ፣ ረቢ እዩ ዝሓስቦ። ስለዚ እሱ ሒሳቦም ምስ ረቦም ኣብኡ ይራኸቡ ኣለዉ። ሕጂ ምስ ረቦም ተራኺቦም ተወዲኡ። እስኻ ግን ናይ ባዕልኻ ግበር። እስኻ ግን ፍሽለት ናትኩም ከይትዛረቡ ብጅግንነት ናይ ካልኦት ሰባት ተጥፍኡ ትፅዕሩ ኢኹም። ንሳቶም ግን በቲ ኾነ በቲ ኾነ በቲ ዝገብርዎ ዝነበሩ በቲ ዓላምኦም በቲ ስርሖም ጀጋኑ እዮም ነይሮም። ጅግንነቶም ኣመስኪሮም እዮም፣ ኣብ ዓለም ኣመስኪሮም እዮም። ንስኻትኩም ሕጂ ከምዚ ሞይቶም ኢሎም ሞይቶም ኢልኩም እንተ ስእሊ ኣርኢኹም ተተሓጎስኩም፣ ንሳቶም ዝሰርሕዎ ክንዲ ፅፍሪ ናቶም ኣይሰራሕኩምን፣ ንስኻትኩም ክንዲ ርብዒ ናቶም ኣይሰራሕኩምን። ስለዚ ሓደ ሰብ ካብኡ ንላዕሊ ዝሰርሕ ተኮይኑ እዩ ዝጀሃር። ኣነ ከ እንታይ ገይረ፣ ኣነስ ከምዚ ገይረ ኢሉ ክጀሃር የብሉን እንድዩ። ግን ኣትሊስት እዚኦም ግን ክንደይ ነገር ከይዶም እዮም፣ ክንደይ ሪሌሽን ዝነበሮም እዮም፣ ክንደይ ስራሕ ሰሪሖም። ኢትዮጵያ ትበሃል ሃገር ኣልሚዖማ። ንሕና ንፈልጣ እኳ ኢና፣ ኢትዮጵያ ዜሮ ከላ እኳ ርኢናያ ኢና። ሃይለ ስላሴ ናይ ሽንቲ ቤት ናቱ ወርቂ እዩ ነይሩ፣ ማንክኡን ኩባይኡን ወርቂ እዩ ነይሩ። ፅርግያ ግን ኣይሰርሐን፣ ቤት ትምህርቲ ግን ኣይሰርሐን። ወላ ሓንቲ እታ ፅርግያ ዝሰርሓ ከማን ጥልያን ዝሰርሐን ፅርግያታት እየን ነይረን። ርኢናዮ እኳ ኢና ብዓይንና። ንዓና እኮ ማንም ኣይነግረናን እዩ። እሶም ግን እንታይ ገይሮም? ዩኒቨርሲቲ ቁፅሪ ዘይብሉ፣ ትምህርቲ ቁፅሪ ዘይብሉ፣ ሆስፒታል ቁፅሪ ዘይብሉ። እንታይ እዮም እሞ ዘይሰርሕዎ? እንታይ እሞ ዘይሰርሕዎ እዚኣቶም? ኣባይ ንባዕሉ ትሪእዎ ኣለኹም፣ ዓዲ ከጥለቕልቐሉ ዝኽእል ሰሪሖም። ሕጂ መጠረሽትኡ ደኣኒ ብበዓል መሽረፈት የፍርስዎ ኣለዉ። ንሕና ንዓና ግን ድሕሪ ሕጂ ኣባይ ድላይ ይኹን ኣይግድሰናን እዩ። ኣባይ ገዲፎም ከማነይ ኣብ ካልእ ኣብ ትግራይ ሰሪሖም ተዝኾኑ ንዕኦም ዘድልዮም ምሓሸና ነይሩ። ወያነ ንኢትዮጵያ ክሃንፁ ክብሉ ንትግራይ ዘይምህናፆም እዩ ዝሕዝነካ። ግን ሕጂ ቱሌት ኣይኮነን። ሕጂ እውን ክትህነፅ ትኽእል እያ ትግራይ። ብመን? ብደቃ፣ በቶም ተሪፎም ዘለዉ መናእሰይ፣ ሕጂ በዞም ሕጂ ትውልዲ ዝቕበሉ ዘለዉ፣ ሓደራ ዝቕበሉ ዘለዉ እዚኣቶም ክትህነፅ እያ። ንስኻትኩም ዓይንኹም ደም መሊኡ ሆቴል ኣብ በዓል መቐለ ዘይበሃል ተሰሪሑ፣ ፋብሪካ ክተቃፅሉ፣ ገለ ክትገብሩ፣ እዚ ናይ ቅንኣት ምልክት እምበር ካልእ የብሉን። ህዝቢ ትግራይ ግን ጅግንነት ሰሪሑ እዩ። ሕጂ እውን ክሰርሕ እዩ ንመፃኢ። ሕጂ እውን ጠጠው ኣይብልን እዩ። ወላ ሓንቲ ጠጠው ዘብሎ ኣይክህሉን እዩ። ግን ፀላኢኻን ናትካን ዘይናትካን መሚኻ ምኻድ ፅቡቕ እዩ። ምክንያቱ ፀላኢ ተሊካ እውን እኮ ትዕወት ኢኻ። ንምንታይ? ኩሉ ግዜ ስለ ዝጥምተካ ብዝበለፀ ስራሕ ክትሰርሕ ኢኻ ትፅዕር። ፀላኢ ምብዛሕ ናይ ንንፉዕ እዩ ፀላኢ ዝበዝሖ። ሰነፍ ደኣ ሰነፍ እንዲ፣ መን ቁልሕ ኢሉ ክሪኦ? እስከ ንገሩኒ፣ መን እዩ ቁልሕ ኢሉ ክሪኦ? ወያነ ፀላእቲ ዝበዝሕዋ እኮ ንፉዓት ስለ ዝነበሩ እዮም። በደል ኣለዎም ድዩ? 100,000 በደል ኣለዎም። ፈልጥ በደሎም ምድምሳስ ማለት ኣይኮነን። ትማሊ ሓደ ሓውና ደዊልለይ፣ ኣብ ኤሮጳ ዝቕመጥ ኦሮሞ እዩ። እቲ ፕሮግራም ክተኸታቲለዮ ሲ ሓቂ ምዝራብ ብጣዕሚ ደስ ኢሉኒ ኢሉ ተዕሊልና ማለት እዩ። ነዊሕ የዕሊልና። ሕጂ ብዝኸድካዮ ወያነ ጥራይ እዩ ዝብለካ ሰብ። እንታይ እዩ ሽግሩ? ወያነ፣ ወያነ፣ ወያነ። ሕጂ ዕላል ጀሚርና ማለት እዩ። ሕጂ ይሓቶ ነይረ፣ ኣነ ክፈልጥ እደሊ እየ። ብኸመይ እዮም በዲሎምኩም ወያነ? እንታይ እዮም ገይሮምኩም? ከመይ እዩ ነይሩ ኢለ ምስ ሓተትክዎ፣ እንታይ እቲ መልሲ ነይሩ? ንሕና ትግራዋይ ዝበሃል ኣብቲ ናሃና ቦታታት ርኢና ኣይንፈልጥን ኢሉኒ። እዋ፣ እሞ ትግራዋይ እንድሕር መፂኡ ዘይበደለኩም ደኣ እንታይ ኢኹም ደኣ ንወያነ ትስልበጡ ኢለዮ። እቶም ኣብ ታሕቲ ዝሰርሑ ዝነበሩ ኩላቶም ናይ ዓዶም ምዃኑ፣ ኣብ ኣማራ ክልል ኣምሓሩ እዮም ነይሮም፣ ኣብ ናይ ኦሮሞ ክልል ኦሮሞ እዮም ነይሮም፣ ኣብ ናይ ትግራይ ክልል ሰብ ዘባሳጭዎ ዝነበሩ፣ ሓታ እቶም ናይ ትግራይ ክልል ሓለፍቲ ዝነበሩ ጥዑያት ኣይኮኑን ነይሮም። ክንደይ በደል ዝገብሩ ነይሮም እዮም። እሳቶም ከማነይ ተጋሩ እዮም። ኩሉ ነናቱ ቦታ ሰብ ነይርዎ ማለት እዩ። እቶም ፅቡቕ ዝገበሩ ብፅቡቕ ክዝከሩ እዮም። እቶም ሕማቕ፣ እቲ ላዕሊ ዘሎ ብስልጣን ዘሎ እቲ ሕጊ ዳ እዩ ዘውርደልካ እምበር፣ እቲ ዘሳልጦ ኣብ ታሕቲ ዘሎ እዩ ዘሳልጦ። እቲ ታሕቲ ዘሎ እዩ ኣብ ተግባር ዘውዕሎ እምበር፣ ሓደ መራሒ ኮይኑ ደኣኒ ገዛ ገዛ እንዳኸደ፣ ኦፊስ ኦፊስ እንዳኸደ ክሕልዎ ኣይክእልን እዩ። ስለዚ መን እስኻትኩም ሲ እቶም ደቂ ዓድኹም ዝበደልኹም ንዕኦም ከይተመዓትኩም ሲ ወያነ ትብሉ ደኣ ንምንታይ? ወያነ መራሕቲ ስለ ዝነበሩ ኣይኣክልን እዩ። ወያነ መራሕቲ ደኣ ይንበሩ እምበር፣ እቲ ኣልያት ወይ ድማ እቲ ሜካኒዝም ዝጥቀሞ ዝነበረ እቲ ሕብረተሰብ እሶም እቶም ሰባት ባዕላቶም እዮም። ስለዚ በደለኛ እንተኮይኖም ኩሎም ኣጣሚርካ ኢኻ ተቐምጦም። ኦሮሞኦም፣ ኣምሓሮኦም፣ ተጋሮኦም ኩሎም ኣጣሚርካ ኢኻ ተቐምጦ እምበር፣ ኣብ ውልቀ ሰባት፣ ኣብ ውልቀ መራሒ ስለ ዝነበረት ህወሓት ንዓኣ እዚ ኩሉ ትስልበጣ ትኽክል ኣይኮነን። ኩሉ ዋሕድ ኣጸቢቑ ይሕሰብ ተመሊሱ። ድሕሪኡ ምስ ተዘራረብና እንታይ ኢሉኒ? ስለዚ እስኻስ ሓቂ ዲኻ ትሪኦ? ኣብ ወያነ ኩሉ በደል ትገብሮሲ ሓቂ ድዩ ኢለዮ ማለት እዩ። ከመይ ጌርካ ትሪኦ እስኻ ከምኡ? ኣነ ኣይበድሉን እየ ኣይብልን እየ። ግን እቲ በደል ዝገብርዎ ዝነበሩሲ እሳቶም ብውሕድ ውልቀ ሰባትሲ ኣብ ኩሉ ኣትዮምሲ ከመይ ገይሮም እዮም ክሰርሑ ዝኽእሉ ኢለዮ። ኢልና ኣይኮነን፣ እቶም ደቂ ዓድና እዮም። እሞ ንደቂ ዓድኹም ዘይትመዓትዎም? እንታይ ኣለኩም ደኣ ሕጂ ወያነ ትብሉ ደኣ? እንታይ ኣለኩም ደኣ እዚኦም ኣባ ኣከለ፣ ኣባ ዱላ፣ እቶም ካልኦት በዲሎምና ዘይትብሉ? ድምጻችን ይሰማ እንተኾነ ከምኡ ንወያነ ጥራይ እዮም ዝመዓቱ። እቶም ኣብ ታሕቲ ዝነበሩ፣ እቶም ናቶም ናይ ባዕሎም ክንደይ ሽግር ዝገብሩ ዝነበሩ፣ ንዖም ደኣ ዘይመዓትዎም? ስለዚ ፍርደኛታት ኣይኮንኩምን። ሕጂ እውን ቀስ ቀስ እንዳበለ ክመጽእ እዩ። ማይን ሓቅን እንዳሓደረ ይጸሪ ይብላ ወለድና። ሕጂ ድማ ወያነ ጠቕምን ጉድኣትን ነይርዋ እንድዩ። እቲ ጠቕሚ ከይረኣኹም ጥራይ ጉድኣት እንዲኹም ትዛረቡ ዘለኹም። እቲ ጉድኣት ከኣ ይኸው እንዳተረኣየ ይመጽእ ኣሎ ሕጂ። ልክዕ ከም ናይ ሰዳም ሑሴን። ሰዳም ሑሴን ዲክታቶር ተባሂሉ ኣመሪካ ክንደይ እንታይ ሽሙ፣ እንታይ ይበሃል፣ ዌፐን፣ እንታይ ዝበሃል እዚ መጥፍኢ መሳርያ ትሰርሕ ኣለኻ ተባሂሉ፣ እዚ ናይ ቫፐን ክልር ተባሂሉ፣ ክንደይ ፈተሻ ተገይሩሉ፣ ዋላ ሓንቲ ይነበሮ። ከጥፍእዎ ስለ ዝደለዩ፣ ክሓንቅዎ ስለ ዝደለዩ። ንምንታይ? ዓደይ ስለ ዝበለ፣ ሃገረይ ስለ ዝበለ፣ ህዝበይ ስለ ዝበለ፣ ስለ ተቃወሞም እዩ። እምበር ሰዳም ሕሴን ባዕላቶም እዮም ዝሕግዝዎ ነይሮም በዓል ኣሜሪካ። ኣብቲ ንዓደይ ዝበለሉ ሰዓት ግን ኣይደለይዎን፣ ከጥፍእዎ ደልዮም። ድሕሪኡ መጠረሽትኡ እቲ ዓዲ ዝሃነፃ፣ እዚ ኩሉ ዓፅዮሞም ከማነይ ባዕሉ ክንደይ ዝገበረ። ሕጂ ደቂ ዒራቅ እንታይ ይብሉ ኣለዉ? ብኻ ሰዳም ተመሊሱልና፣ ብኻ ብዘመን ሰዳም መሓሸና ነይሩ፣ ሰዳም እኮ ከምዚ ይገብር፣ ሰዳም ጅግና ነይሩ ኢሎም ባዕሎም ደቂ ዓዲ ይምስክሩሉ ኣለዉ። ሰዳም ብዙሕ ሕማቅ ገይሩ፣ እወ፣ ሕማቅ ብዙሕ ነገር ገይሩ። ዘግብሮ ምኽንያት ከዓ ነይርዎ። ስቕ ኢሉ ኣይኮነን። ስቕ ኢሉ ሰብሲ ንምንታይ በደል ገይሮም ዘይኮነስ፣ እቶም ሰብ ከ እንታይ ገይሮም? እቶም እስር ቤት ዝኣተዉ ከ እንታይ ገይሮም እኮ ክበሃል ኣለዎ። ፍጹም ስቕ ኢሉ ኣልዕል ኣቢሉ ዝትንክፈካ ሰብ የለን። ኣልዕል ኣቢሉ ስቕ ኢሉ ዝትንክፈካ ሰብ የለን። መንግስቲ ስዊድን ከማን ኣነ ዘይግበር ዘይፍቀድ ነገር እንድሕር ገይረ ካብ ገዛይ መፂሓ ነቃ እያ ትወስደኒ። ኣነ ወላ ሓንቲ ስጋብ ዘይገበርኩ ግን ኣይትንክፉንን እዮም። ብሕጊ ስጋብ ዝኸድኩ ክቢረ ወላ ሓደ ዝትንክፈኒ ሰብ የለን። ስለዚ ኣብ ኢትዮጵያ ኩሉ እዩ ፖለቲከኛ። ወላ ጓሓፍ ጓሓፋይ ፖለቲከኛ፣ ኣብ ሱቅ ዝሰርሕ ፖለቲከኛ፣ ኩላ ህዝቢ እያ ፖለቲከኛ። ፖለቲከኛ ክኸውን ኣይኽእልን እዩ ከዓ ኩሉ ህዝቢ። እቶም ፖለቲከኛ ፖለቲከኛ ኣካል ይኾኑ፣ እቲ ህዝቢ ድማ ሕጊ ዘኽብር፣ ስርዓት ዝገብር፣ ተኸባቢሩ ዝኸይድ ደኣ እምበር፣ እዚ ኩሉ ፅልኣት ዝመፀ ስቕ ኢልካ ኣልዕል ኣቢልካ ፅልኣት ስለ ዝኾነ፣ ቀስቀስ እንዳበለ ንሪኦ ኣለና። ሕጂ እቲ ሃገር ናበይ ዕንወት ከም ዝኸይድ ዘሎ። ኢትዮጵያ ካብተን ላዕሊ ኢኮኖሚ በፂሐን ዝተባህላ ብዓለም ዝተመስከረት ሃገር ሕጂ ትዓንዋ ኣላ፣ ትወርድ ኣላ። ከምዚ ኢላ ላዕሊ ትኸይድ ዝነበረት ሕጂ ከምዚ ታሕቲ ይኸይድ ኣሎ። እቲ ምልክት ናይ ኢኮኖሚ እሻራ ላዕሊ ዘርኢ ሕጂ ዱብ ኢሉ ወዲቑ ንታሕቲ ኸይዱ። ካብቲ ከምዚ ኢሉ ካብ ቀስ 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 እንዳበለ ዝኸይድ ዝነበረ ሕጂ ናብ ታሕቲ ዳይረክት ወዲቑ። ዓበይቲ ፕሮጀክትታት ዝነበራ ጠጠው ኢለን፣ ምስ ኮነክሽን ዘለዎም ምስ ሃገራት ከማን ምስ ሱዳን ድዩ ወላ ምስ ግብፂ ድዩ የለን፣ ሰላም የለን ድሕሪ ሕጂ። ስለዚ ሕሱም ካይትፅላእ እሞ ዝሓሰመ ከይትረክብ ይብላ ነይረን ኣዴታትና። ሕጂ ከዓ ንሕና እውን፣ ሓሳዊት ትብሉ ዘለኹም ንስኻትኩም ኢኹም ሓሰውቲ እምበር ኣነ ሓሶት ኣይፈትውን፣ ሓሶት የብለይን። እቲ ሓቂ ሓቂ እዩ፣ ሓቂ ተዛረቡ እዩ ናተይ ዘረባ እምበር ኣነ ወያነ ኣይነበርኩን፣ ወያነ እውን ኣይኮንኩን። እቲ ስኻትኩም ትብልዎ ሓቂ ዘይኮነ ዘረባ ግን ክዛረበሉ እየ ግዴታ። ምክንያቱ ንህዝበይን ንሃገረይን ዝምልከት ስጋብ ዝኾነ፣ እዚ ታሪክ እዚ ከዓ እቲ ፅቡቅ ታሪክ ዝሰርሕዎ እሳቶም ክትድምስስዎ ትደልዩ ዘለኹም ኩሉ ግዜ ንትግራዋይ ክተንበርክኽዎ ስለ ትደልዩ ኢኹም። ትግራዋይ ፅቡቅ ኣይሰርሐን ክትብሉ ስለ ዝደለይኹም እምበር ናይ ወያነ ፅላኣት ኣይኮነን። ትግራዋይ ሲ ወላ ሓንቲ ክግብር፣ ንኣብነት መለስ ዜናዊ፣ እዞም ኩሎም ኣምሓራ፣ ኤሊት ኣምሓራ እንታይ እዮም ዝብሉ ነይሮም? መለስ ዜናዊ ብጣዕሚ ኢንተሊጀንት እዩ፣ ግን ትግራዋይ ምዃኑ ኣይንፈትዎን ይብሉ ነይሮም እዮም ባዕላቶም ኣፎም ውፅኦም። ስለዚ ሓደ ሰብ እንድሕር ብመንነትካ ፀልአካ ኮይኑ ወላ ወርቂ ተምፀኻሉ ወላ ኣልማዝ ተምፀኻሉ ኣይቅበለካን። ስለዚ ንሕና እዚ ፈሊጥና ድማ ንባዕልና ሃገርና ክንሰርሕ ኣለና። ሃገርና ክንሰርሕ ኣለና። ተፀጋዕቲ ክንከውን የብልናን። ማንም ኣየውድቐናን እዩ። ማንም ሞራልና ኣየውድቐናን እዩ። ኩላትና ኣብዚ ሰዓት እዚ ሓድነት ፈጢርና ኣስላምና ክርስትያንና ተጋሩ ተጋሩ ንበሃል ሰባት ንዓና ዝምልከተና ንተጋሩ ዝምልከት ጥራይ እዩ። ካልእ ትግራዋይ ዘይኮነ ሓው ክኸውን ይኽእል እዩ፣ ፍሬንድ ክኸውን ይኽእል እዩ፣ ደጋፊ ክኸውን ይኽእል እዩ። ተጠንቂቕ ካብ ሰዓት እዚ። ምክንያቱ ኩሉ ካራ ኣብሊሑ ብድሕሪት እዩ ዝፅበ ዘሎ። ወይ መሓዛይ ዝበልካዮ ከማን ኣብ ሰዓት እዚ 100 ብ100 ተኣምኖ ይትኽእልን ኢኻ፣ ፍጹም ኣይተኣምኖን ኢኻ። ምክንያቱ ሓው መሲሉ ይቐርበካ፣ ካልእ ኮይኑ ይፀንሐካ። ስለዚ ጥንቃቄ የድልዮ እዩ፣ ጥንቃቐ ኣለካ። ላኪን ኩሉ ሰብ ማለተይ እውን ኣይኮንኩን። ለኣኑ ክንደይ ኸይረኛ ኣሎ፣ ክንደይ ደጋፋይ ኣሎ፣ ክንደይ ረቢ ዝፈርሕ ኣሎ። ግን ሕጂ ክምሚ ክኽእል ኣለዎ። በቃ ፈተና ግዜ እዩ ዘሎ፣ ብጣዕሚ ፈተና ግዜ እዩ፣ ሕማቕ ግዜ። ግዜ እኳ ኣይትበሉልና እዩ ረብል ዓለሚን። ኣነ እዩ ግዜ እንታይ ደኣ ሕማቕ ሰብ፣ ሕማቕ ሰብ እዩ ዘሎ ኣብ ሰዓት እዚ። እቲ ናይ ቅያማ ዝኣኸለሉ ሰዓት ስለ ዝኾነ፣ እቲ ናይ መጠረሽታ ዘመን ዳርጋ ብዙሕ ዝተረፎ ኣይመስልን። ከምቲ ትሕዝትኡ ክትሪኦ ከለኻ፣ ከምቲ ናይቲ ሰብ ኣተሓሳስባ ክትሪኦ ከለኻ፣ ከምቲ ጭካነ ክትሪኦ ከለኻ ኣኺሉ እዩ እቲ ሰዓት፣ ብዙሕ ዝተረፎ ኣይኮነን። እንታይ ደኣ ንሕና ኣብዚ መንገዲ እዚ ኣብቲ ረቢ ዝፈትዎን ኣብቲ ሓቂ ረቢ ዝደልዮ ሰዓታት ከይዱ መስለኒ ከቋርፀኩም። ኣብቲ ረቢ ዝፈትዎ ሰዓታት ክንፀንሕ መታን ረቢ ይግበረልና። ኣላሁማ ኣሚን፣ ኣላሁማ ኣሚን። ብኣምሓርኛ ክኣቱ እየ ሓሲበ ነይረ፣ ኣይርከብኩን። ቀስ ኢለ ክኣቱ እየ። ሸር በሉለይ። ኩልኻትኩም ተደራጀው ኣብ ኩሉ ቦታ ዘለኹም። ነዞም ባንዳታት ከዓ ኣይትስምዕዎም። ፍለይዎም። ባንዳታት ብዙሓት ኣለዉ። ንገንዘብ ተገዝኡ፣ ንካልእ ስርዓት ተገዝኡ፣ ምስ ካልኦት ተለጠፉ። እዚኣቶም ዋጋ የብሎም። ሕጂ ሓደ ዓላማ ምሳኻ ዝኸይድ ሰብ ምስኡ ኮንካ ክትሰርሕ ኣለካ። ናስር መን ኢኻ? ኣይትድልየናን። مع ألف سلامة ትወፅእ ትኽእል ኢኻ። እንታይ ኣለኩም ዝእቱ? ዘይትፈትውና ዘይትደልዩና ሰብ ኣይትእተው። ገዛኹም ኮፍ በሉ። እና ከምኡ ክብለኩም ይደሊ። ኸይረኛ መዓልቲ ይግበረልና። ፅናሕ፣ እስኻ እውን ከውፀካ እየ። ኣቡ ዛኪ ዲኻ? ኣቡ ዛኪ ትብል ዘለኻ፣ ሓቂ ምዝራብ ዘይትፈትዉ ሰባት። ስለዚ፣ እዚኦም ህግደፍ፣ እዚኦም ናይ ሻዕብያ፣ እዚኦም ናይ ኢሳያስ ዘይትረብሑ ሰባት፣ ንኢሳያስ ክተውርዱ ዘይከኣልኩም፣ ንንዳማትኩም ሃገር ክተውድቑ፣ ሓሳዳት፣ ሓሳዳት፣ ሻዕብያን ወታደሩን ደገፍቱን። እስኻ እውን مع ألف سلامة። ስለዚ፣ ፈሊጥናኩም ኣለና፣ ፈሊጥናኩም ኣለና፣ ፈሊጥናኩም ኣለና። ንማንም ሰብ ኣይተውድቑን ኢኹም፣ ንድሕሪት ኣይንብልን ኢና። ቀጽሉ፣ ኣጆኹም፣ ኸይረኛ መዓልቲ ይግበረልኩም። ኣብሽሩ፣ ኣይትሰንብዱ፣ ኣይትደናገጹ። ግደፍ ድላይ ምበሉ። እዚኦም ምውታት እንድዮም። እዚኦም ምውታት ንባዕሎም መንግስቶም ከውርዱ ዘይክእሉ፣ ናይ ጅግንነት ሰብ ከጥፍኡ ዝደልዩ እኮ እዮም። ሰነፋት ስለ ዝኾኑ እኮ እዮም። ጅግና ክርእዩ ከለዉ ዓይኖም ደም ይመልእ። ሓታ ነዚ ከይተረፈ እዮም ዝሕስድዎ። ከምዚ ከማኻትኩም ንሕና ምንብርካኽ ኣይንኽእልን ኢና። ኣይንንብርከኽን። ኣይንንብርከኽን። ንማንም ኣይንንብርከኽን ኢና። ምብርካኽ ዝበሃል የለን። ንሕና ሓሞት ዘለና ህዝቢ ኢና። ንሕና ምንብርካኽ ዘይንፈቱ ህዝቢ ኢና። ከምኡ እዩ በቃ፣ እቲ ናህና ጠባይ ከምኡ እዩ። ኣብቲ ባህሊ ዲና መፂና፣ ወሪስናዮ ዲና፣ ኣነ ኣይፈልጥ፣ ኣነ ንባዕለይ ከምኡ እየ። ማንም ከንበርክኸኒ ይኽእልን እዩ ንዓይ። ኩሉ ግዜ ከዓ ይነግረኩም እየ። ብውልቀ ሰብ፣ ኣብ ፋሚሊ ደረጃ ከማን ክእምነኒ ዝኽእል ዳ እየ ዝሰምዖ እምበረ፣ ብሓይሊ ዝመፀኒ ሰብ ኣይቅበሎን እየ። ዋላ ሓወይ ወድነይ። ብፅቡቕ፣ ብመልሓሱ ገይሩ፣ ፅቡቕ ገይሩ ክእምነኒ ዝኽእል ተዘይኮይኑ፣ እዚ ብሓይሊ ተንበርክኺ ስኢልኪ ንዓይ ስምዕኒ፣ ኣነ ዲክታቶር፣ ኣነ ገለ፣ ኖ፣ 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 ከምኡ ዝበሃል ነገር የለን። ኣልሓምዱሊላህ ከዓ ኣብ ዓዲ ሰላም ኣምፂና ረቢ፣ ኣብ ዓዲ ዲሞክራሲ ኣምፂና ረቢ፣ ረቢ የቕንዮም፣ ብዙሕ ኣብ ተግባር ርኢናዮም፣ ክኸውን ከም ዝኽእል፣ ምስ ኩሉ ሰብ ተኸባቢርካ ክትከይድ ከም ትኽእል፣ ሰብ ከይሓሰድካ፣ ናይ ባዕልኻ ሒዝካ፣ ናይ ባዕልኻ ናብራ ጌርካ፣ ቅንኢ የብልና፣ ወላ ሓሰድ የብልና፣ ፅቡቕ ንኩሉ ሰብ ንምነየሉ፣ ራህዋ ንኩሉ ሰብ ንምነየሉ፣ ከምኡ ዓይነት ረቢ ኸሊቑና፣ ከምኡ ከዓ ክንቅፅል ኢና። ሻሂ ናይ ናዕናዕ ክንጋብዘኩም። ኣብሽሩ፣ ኣጀኹም፣ እሺ? ደሓን ኩኑ። ስጋብ ኣብ ዝመፅእ፣ እንታይ ሽሙ ንራኸብ። ኦኬ። እንታይ ኢልኪ? ኦኬ። ኣጀኹም። ብሕልፊ መናእሰይ ከዓ ኣጀኹም። መናእሰይ ድማ ወባ ዘይረሲዐዮ፣ ትማሊ ዝዛረብ ዘሎ ነበረ ወዲ፣ ሽምካ ኣይሓዝክዎን። ብኣምሓርኛ ይዛረብ ነይሩ፣ ትግርኛ ብዙሕ ስለ ዘይኽእል። ኣየሕፍረኩም። ኣምሓርኛ ዋላ ተትዛረብኩም ቋንቋ ቋንቋ እዩ። ምክንያቱ ኣብቲ ዝዓበኻሉ ቋንቋ ስለ ዝለመድካ፣ ትግርኛ ዘይምኽኣልና ኢልኩም ኣይተብሉ። ብእንግሊዝ ድዩ፣ ፈረንሳይ ድዩ፣ ብኣምሓርኛ ድዩ፣ ብኩሉ ቋንቋ ትግራዋይ ምዃንካ እንድሕር ፈሊጥካ፣ ብዘይግድስ ቋንቋ ብኩሉ ክትዛረብ፣ ዓረብኛ ተኽኢልካ ኩሉ። እዚኣ ዓንቶ ዘረእኹም ቆልዓሲ፣ ማሻኣላ፣ ነዞም ሱዳናውያን ክተብፀሐሎም ደልያሲ፣ ዓረብኛ ጌራ ስብርብር ኣቢላሲ፣ ትገልፀሎም ነይራ። እንታይ እዩ ዘርእየኩም እዚ? ሓቦ ስለ ዘለዋ፣ ህዝበይ ስለ ዝበለት፣ ዓደይ ስለ ዝበለት እምበር ወላ ሓንቲ ካልእ ኣይኮነን። ስለዚ ስኽፍ ኣይበልኩም፣ ኣምሓርኛ ክኢልና ትግርኛ ዘይከኣልና ኢልኩም፣ ዋላ እንግሊዝ ተዛሪብና ትግርኛ ዘይከኣልና ኢልኩም ኣይትሰከፉ። ቋንቋ ቋንቋ እዩ፣ ማንም ኣይመልኮን እዩ። ዋላ ኣምሓርኛ ዋላ ገለ ናይ ረቢ ቋንቋ እዩ። ቋንቋ ረቢ ዝፈጠሮ እዩ። ንሳቶም ናይ ሓደ ሃገር ናይ ቋንቋ ኣይኮነን። ትግርኛ ይኹን ገለ ረቢ ዝፈጠሮ እዩ። ብኩሉ ቋንቋ ጥራይ መራዳድኢ እዩ እቲ ቀንዲ። በቲ ንዓኻ ዝሰልጠካ፣ በቲ ንዓኻ ኤክስፕሬስ ክትገብረሉ ትኽእል፣ ክትገልጸሉ ትኽእል ተዛረብ። ጥራይ ናይ ዓድኻን ናይ ህዝብኻን ክተብጽሕ ከኣል እምበር፣ ኣምሓርኛ ጥራይ ተዛሪበ ኢልኩም ካልኦት ከማነይ ኣምሓርኛ ስለ ተዛረበ፣ ትግራዋይ ኣይኮነን ኢልኩም እዚ ምንኣስ ገለመለ ኣየድልን እዩ። ምክንያቱ ኣብ ዝዓበየሉ ዓዲ እንታይ ደኣ ናይ ግድን ሃገረይ ኢሉ ስለ ዝሓሰበ፣ ንሕና ኢና ኩሉ ግዜ ከዓ ቋንቋም ንምሃር እምበር ትግርኛ ንሳቶም እኮ ኣይመሃሩን እዮም። ድሕረ ዝተባሂልኩም ትግራዋይ ትግርኛ ተዛራባይ እዩ ካልእ ኩሉ ዝኽእል እምበር፣ ወላ ምስ ኦሮሞ ተኾይኑ ኦሮምኛ ይኽእል፣ ኣብ ካልእ ቦታ ኣምሓርኛ ተኾይኑ ኣምሓርኛ ይዛረብ። ኩሉ ግዜ ናይ ካልእ ቋንቋ ትግራዋይ እዩ ዝዛረብ መብዛሕትኡ ግዜ። ካብኣቶም ብዙሕ ኣይኮነን ንሰምዕ ትግርኛ ክዛረቡ ዋላ ገለ። ስለዚ ብዘይግድስ ንሕና ናይ ባዕልና ንግበር ክብለኩም ይደሊ። ቃልስና ክቕፅል እዩ። እቲ ዓወትና ከዓ ብሓይሊ ረቢ፣ ብሓይሊ ረቢ ስብሓነሁ ወተዓላ፣ እቲ ምስ ተበደለ ዝኸውን፣ ምስ ተዘለመ፣ ምስ ተበደለ ዝኸውን ጎይታ ክሕግዘና እዩ። ክንዕወት ኢና። ስጋብ መጠረሽታ ክንዕወት ኢና። እዚ እምነት እዚ ከዓ ኣብ ውሽጥና ክንሕድሮ ኣለና። በቲ ቃልሲ ዝገብርዎ ዘለዉ ኣብ ሜዳ ከዓ ዕዉታት ከም ምዃኑ ንሰምዖ ኣለና። ክንደይ ዓወት ይገብሩ ኣለዉ። ሕጂ ስለ ዘይተዓወቱ ኣብ ውትድርና እዮም ነዚ ኩሉ ህዝብና ዝሓርድዎ ዘለዉ፣ ዝቐትልዎ ዘለዉ። ሰነፋት ስለ ዝኾኑ፣ ሰብኡት ስለ ዘይኮኑ፣ ጀጋኑ ስለ ዘይኮኑ እምበር ጅግና ወታደር ኣይቀትልን እዩ ሰበይቲ፣ ቆልዓ ኣይቀትልን እዩ። ኣብ እስልምና ሕጂ ዋላ እዚ ኩሉ ጅሃድ እንዳገበሩ ዋላ ደቂ ኣንስትዮ ኣይቀትሉ፣ ኣይደፍሩ፣ ቆልዑት ኣይቀትሉ። ለኣኑ ረሱል ሰለላሁ ዐለይሂ ወሰለም ካብ መጀመርታ ይነግሮም ነይሩ። ሓደ ኣረጊት ከይትቐትሉ፣ መስጊድ ከይተፍርሱ፣ ቤተ ክርስቲያን ከይተፍርሱ፣ ሰበይቲ ከይትደፍሩ ኢሉ ሓደራ ዝብሎም ነይሩ። ምሽ ከምዚኦም ደርባያት ወታደር ዘይኮኑ፣ እዚኣቶም ማፍያ፣ እዚኣቶም በዓል ጨካናት ከምኦም ዘምህርዎም ሰባት ተዘይኮይኖም እዚኦም ወታደራት ኣይበሃሉን እዮም። እዚኦም ወታደራት ኣይኮኑን። ምክንያቱ ኣብ ኣንስቲ ዕዘል ወላ ሓንቲ ዘይብለን፣ መሳርያ ዘይብለን፣ ንዐአን ደፊሮም ቆልዑተን ቀቲሎም ምኻድ እዚ ጅግንና ኣይኮነን። እዚ ስብእነት ኣይኮነን። ሰብኣይ ዝበሃል ኣብ ሜዳ፣ ኣብ ሜዳ ምስቲ በዓል ብረት በዓል ብረት ክገጥም ከሎ፣ ከምቶም ቀደም ኣቦታትና ሓያል ምስ ሓያል ክገጥም ከሎ ኣብኡ እዩ እቲ ስብእነት ዝበሃል፣ ኣብኡ እዩ እቲ ጅግንነት ዝበሃል። እዚ ሕጂ ሰሪሖም እዚ ጅግንነት ኣይኮነን። እዚ ዋሕሽያ ይበሃል። እዚኦም ባርባር ስለ ዝኾኑ እዮም፣ በርበርይን ስለ ዝኾኑ እዮም እምበር ንደቂ ኣንስትዮ ከምኡ ገይሮም ንሰብኡትን ንቆልዑት ኣረግቶት ሰብኡት ከምኡ ኣይምገበሩን ነይሮም። ስለዚ ኣይገርመናን እዩ፣ ኣይደንቀናን እዩ። እዚ ኣብ ታሪክ በዓል ቦስና ሪኢኹሞም ክንደይ ተዋጊኦም፣ ክንደይ ተቃሊሶም፣ ክንደይ ጠፊኦም ሕጂ ሃገር ኮይኖም ኣለዉ። ስለዚ ኩሉ ግዜ ናይቶም ካልኦት ተመክሮ ዘክሩ ኢኹም፣ እቲ ናይ ካልእ ታሪክ ዘክሩ ኢኹም። ንሕና መጀመርታ ኣይኮነን ከም ዝወርደና ዘሎ፣ ክንዕወት ኢና ስጋብ መጠረሽታ። ጸላእትና ከዓ ኣጸቢቕና ንመምዮም። ንዓኣቶም ከዓ እሳቶም ከም ድላዮም ክወስዱና ናፍትን ናፍትን ከዓ ዕድል ኣይንሃብ። ናይ ባዕልና ዓላማ በቃ፣ ናይ ባዕልና ዓላማ ክንገብር ኣለና። ስለዚ ኣብሽሩ፣ ሼር በልዎ። ኸይረኛ መዓልቲ፣ ሰላት ዓለ ነቢ ነብዝሕ ሰለላሁ ዐለይሂ ወሰለም። ኣስላም ዝኾንኩም ኩሉ በብናቱ ዱዓ ይግበር፣ በብናቱ ጸሎት ይግበር፣ ንረቢ ይለምን። ቀንዲ ረቢ እዩ፣ ኣብ ኢድ ረቢ እዩ ዘሎ ኩሉ። ኩን ፈየኩን እንድሕር ኢልዎ ይኹን ተይሉ ከዕውተና እዩ ጎይታ። ካብ ረቢ ኢና ንጽበዮ፣ ካብ ሰብ ኣይኮና ንጽበ። ረቢ ከዓ ሓልይዎም ስጋብ ሕጂ ትርእዩ ዘለኹም 2 ወርሕን ገለን ሓሊፉ እንሀለዉ ቀጢሎም ይቃለሱ ኣለዉ። ስለዚ ሰላም መዓልቲ፣ ሰሰናዩ ንዓኹም፣ ጽቡቕ ይምነየልኩም። ሓገዝ ህዝብኹም ኣይትረስዑ። ኣዋጽኡ ገንዘብ፣ ገንዘብ ኣይተኣክቡ፣ ትርጉም የብሉን ሕጂ ኣብ ባንኪ ቀሚጥካ ምኻድ። በቲ ተኻኣለኩም መጠን ተሳተፉ፣ ኣውጽኡ፣ ወርሒ ወርሒ ክትከፍሉ ፈትኑ። እቲ ኣብ ሱዳን ዘሎ ህዝቢ ከዓ ኩሉ ግዜ ብተኻኣለ መጠን በቲ ሓገዛት ዝኸይድ ዘሎ ተሳተፍቲ ኮኑ ኢኹም። እዚኣን ጥዕምትኹም፣ ኣጆና ኣጆኹም። وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.